ህፃን ኣቤሜሌክ ወዲ 15 ዓመት ዝበፅሐ ቆልዓ እዩ። ካብቶም ክልተ ኣመና ዝፈትዎም ወለዱ ንሱን ኣቤሴሎምን ሓውን ጥራሕ እዮም ተረኺቦም። ኣቤሜሌክ ኣብዚ ሕዚ ሰዓት ተምሃራይ ታሽዓይ ክፍሊ ኮይኑ ንወላዲት ኣዲኡ ከም ዝኸበረ እምኒ ኮይኑ እዩ ዝረኣያ ዘሎ። ንኸይስበራ ኡፍ ኡፍ እናበለት ከም ብርጭቆ እያ ድማ እትሕብሕቦ ዘላ። ኣብ ስድራ ቤት እንዳ ኣቤሜሌክ ቅድሚ እዋናት ኣርባዕተ ደቂ ተባዕትዮን ክልተ ደቂ ኣንስትዮን ብቐዋምነት እንትነብሩ፣ ሓደ ኣቦ ኣቤሜሌክ፣ ሓዉ ኣኩኡን ባዕሉ ኣቤሜሌክን እንትኾኑ፣ ኣዲኡን እነሓጉኡን ድማ ኣለዉ። ሓሙሽተን ሽዱሽተን እዮም። ኣብዚ ቤተሰብ እቲ ዝነኣሰ ኣቤሜሌክ እዩ ነይሩ። በዚ ምኽንያት እውን ካብ መጠን ንላዕሊ ዝቐበጠ ኮይኑ እዩ ዓብዩ። እዚ ቤተሰብ ፈጺሙ ሓጎስ ዝተመልኦ እንትርፊ ሰሓቕን ጨዋታን ዋላ ሓንቲ ጸገም ሪኦም ከም ዘይፈልጡ ህፃን ኣቤሜሌክ ይዛረብ። ሓዉ ብኣስታት 3 ዓመት ዝዓብዮ ምዃኑን ብሓይልን ጥንካረን ግና ንሱ ይብርትዖ ከም ዝነበረ እናኽመስመሰ እዩ ዝነግረኒ ዘሎ። ኣብ ገዛ እንትንኣቱ ገዛ ኩሎም ቁም ነገር እናዋግዑ እዮም ዝጸንሕዎ ነይሮም። ግናኸ ካብታ ንሱ ዝኣትወላ ሰዓት ጀሚሩ ቁም ነገር ተዘሪቦ ይፈልጥን። ንኡሳን በዓላት ይኹኑ ዓበይቲ በዓላት ኣብ ዝመጹሉ ጤል ተዘይተሓሪዶም ዓመት በዓል ኮይኑ ኣይስምዖምን ነይሩ። ደቂሶም እዮም ዝውዕሉ ነይሮም። ብርትዓ ሓሩር ሓጋይ እንትጅምር ዛሕሊ ዘለዎም ጽሟቕ ፓፓያታት ካብቶም ስድራ ተፈልዩ ማለት ዘበት እዩ። ኣኩኡ ኣብ ገዝኦም ስለ ዝዓበየ ንመርዓ በጽሐ እሞ ኣብ ጎረቤቶም ንዝነበረት ጽብቕቲ ጎርዞ ኣመርዖም። ናብቲ ሓጎስ ስድራ ቤት ድማ ሓጎስ ተወሰኸሎም። ኣይጸንሐን ግና ኣኩኡ በዓልቲ ገዝኡ ሒዙ ናብ ፕሌን ጉዕዞ ገበረ። ናብ ካሊእ ክልል መገሻ ገበሩ። ብመገሻ ኣኩኡ ካብቲ ስድራ ሓደ ብምጉዳል ሓጎሶም ብውስን መልክዑ ቀኒሱ ነይሩ። ግና ኸኣ ሓጎሶም ኣቋሪጹ ማለት ኣይኮነን። ክረምቲ ክረምቲ ብዘይካ ወላዲቱ ኩሎም ካብ ስራሕ ነጻ እዮም። መምህር ኣቦኡ ሓዊስካ ማለት እዩ። ወላዲ ኣቦኡ ብሕማም ሽኮርያ ዝተጠቕዐ እዩ ነይሩ። ደጊኡ ርኢኻ ይትረፍ እሞ ሽኮርያ ነዛ ሰዓል እኳ ዘለቶ ይመስልን። ሰዓላይን መምህርን ዝኾነ ወላዲ ኣቦኡ ብመምህርነቱ ብዙሕ ዘፍረየ እንትኸውን፣ ብናይ ስእሊ ዓለም እንተኾይኑ እውን ብዙሕ ኣብያተ እምነት ክርስትና ብስእለ ድሕኖታት ብምስኣሉን ብምምእራጉን ምረቓ ወለዲ ኣብ ስርሑ ኣሳልጦ ንኽህልዎ ከም ዝገበሩሉ ኩሉ ግዘ ንውሉዱ ዝትርኾ ዝነበረ ቃል እዩ። ሓደ እዋን ግን ብሕማም ሽኮርያ ኣዝዩ ተሳቐየ እሞ ናብ ሕክምና ኸደ። ዶክተር ምርመራ እንትገብረሉ መጠን ሕማሙ ናብ ሕማቕ ኩነታት ይበጽሕ ከም ዘሎ ተዘረቦ። ንሱ እውን ክጥቀሞም ዘይብሉ ነገራት ይጥቀም ከም ዘሎ ነጊሩ መድሓኒት ንኽጥቀም ኣዘዞ። በዚ ተጨኒቖም ዝጸንሑ ቤተሰብ ለውጢ ምስ ረኣዩሉ ናብ ንቡሮም ተመለሱ። ፋሕ ንምባል እምበር ንምዕራይ ከቢድ እዩ ከም ዝብሉ ዓበይቲ፣ ግዘ ከይነወሐ መምህር ሕማሙ ክጠፍአሉ ኣይከኣለን። ሓደ መዓልቲ ድማ ብጽኑዕ ሓመመ እሞ ጉያ ጉያ ናብ ሆስፒታል ኮነ። ብሕዚ ኣብ ሞትን ህይወትን ኣፍ ኮይኑ ነዚ ቤተሰብ ዓብዪ ጭንቀት ኮነ። ብህይወት ክተርፍ እዩ ዝብሎ ተሳኢኑ ከም ምዉት ኣምሪሮም ከልቅሱሉ ጀመሩ። ይኹን ደኣ እምበር መምህር ንሞት ፈንጺሕዎ ወጸ። እንተኾነ ግና ኣብ እግሩ ንእሽተን ቁስሊ ስለ ዝነበረቶ በታ ቁስሊ ምኽንያት እታ ሕማም ተስፋሕፊሓ ኣብ ሰውነቱ ጉድኣት ንኸይተብጽሕ የማነይቲ እግሩ ክትቁረጽ ከም ዘለዋ ንመላእ ስድራ ኣቤሜሌክ ተነገሮ። ዋላ እኳ በዓልቲ ገዝኡ ይትረፈለይ እምበር ደሓን እንተበለት፣ ወላዲት ኣዲኡ ንመምህር ግና ንግዚኡ ፍቓደኛ ክኾና ኣይከኣላን ነይረን። ድሕሪ ዝተወሰኑ ሰዓታት ፍቓደኛ ኮይነን መምህር ካብ ብርኪ ንታሕቲ ተቖሪጹ ባምቡላ እግሪ ተገጠመሉ። ባምቡላ እግሪ ሒዙ ናብ ገዝኡ ተመለሰ። ደሓን ምስ ኮነ ኩሉ ግዘ ኣብ ደገ ኣፍ ገዝኡ ኮይኑ ንሰማይ ይጥምት ነይሩ። ሰብ እንተዘይ ደኣ መጺእዎ ንነዊሕ ሰዓታት ምስ ሰማይ ወግዒ ይገብር። ሓጎስን ሰሓቕን ቤተሰብ ኣቤሜሌክ ካብ ግዘ ናብ ግዘ እናዛሕተለ ክኸይድ ጀመረ። ግና ኸኣ ምምራር ዝበሃል ኣማሪሮም ኣይፈልጡን። ከም ንቡር ዋላ እኳ እንተዘይኮነ ክስሕቁ ክጻወቱ እዮም ዝውዕሉ ነይሮም። ወላዲኡ ንእሽተን እታ እግሩ ምስ ደረቐትሉ በቲ ቤት ትምህርቲ መመላለሲት መኪና ተገይሩሉ ስርሑ ጀመረ። ኣቤሜሌክ ብትምህርቱ ብጣዕሚ ንፉዕ ዋላ እኳ ይንበር እምበር በታ ኣብ ገዝኦም ካብ ግዘ ናብ ግዘ እናዛሕተለት ትኸይድ ዘላ ሓጎስ ምኽንያት ብህፃንነቱ ናብ ተስፋ ምቑራፅ ክትመርሖ ጀመረት። ወላዲቱ ኣብ ስራሕ ውዒላ እንትትመጽእ ንሱ እውን ምስ ሓዉ ኣብ ትምህርቲ ቤት ውዒሎም እዮም ዝኣትዉ ነይሮም። ግናኸ ካብታ ወላዲ ኣቦኦም ብብርቱዕ ዝሓመላ ዕለት ጀሚሩ ኣቤሴሎም ሓዉ መካኒክ ስራሕ ጀሚሩ ናይ ባዕሉ ባጃጅ ገዚኡ ስድርኡ ከመሓድር ጀመረ። በዚ ኸኣ ወላዲ ናብ ናይ ንቡር ሓጎስ ብውሱን መልክዑ ተመሊሱ። ምኽንያቱ እቲ ዓብዪ ወዶም ሰብ ኣኺሉ ናይ ባዕሉ ስራሕ ምጅማሩ ሓጎስ ፈጢሩሎም ነይሩ። ግዘን ንብዓትን ተሓብስቲ እዮም ዝበሃል ምሰላ ኣብዚ ስድራ ክሰርሕ ኣይከኣለን። ጦርነት ሰሜን ኢትዮጵያ ንቤተሰብ ኣቤሜሌክ ኣርኪቡሎም ኣብ ከባቢኦም ብዘለዋ ናይ ቀበሌ ምስቲ ወዶም ንበረኻ ንክኸይድ ጨቕጨቕኦም። ካብዛ ሰዓት እዚኣ እያ ሓጎስ ስድራ ቤቶም ጠሪሻ ዝጠፍአት። ካብ መዓልቲ ናብ መዓልቲ በቲ ገዛ እናኳሕኳሓ መቐመጢ ዘስኣንኦ መንስቲ ተበሳጭዩ ኸኣ ሓው ኣቤሴሎም ናብ በረኻ እንተዘይወጻኹ እንትብል ወላዲት ኣዲኡ ለመነቶ። እንተ ንሱ ግና ክኣስሩኺ እዮም ብዝብል ክሰምዓ ኣይከኣለን። ሳንጡኡ ሒዙ ናብ በረኻ ወጸ። ብድሕሪ እዚ እዩ ኣቤሜሌክ ከም ዓብዪ ምሕሳብ ጀሚሩ ጭንቀት ዝወረሮ። ሓዉ ናብ በረኻ ምስ ከደ ሓንቲ ግዘ ናብ ገዛ መጺኡ ርእይዎም ካብ ዝኸደላ እታ ዕለት እቲኣ ኣትሒዙ ምንም ዓይነት ደሃይ የብሉን። ኣብ መሬት ኣምሓራ ዶ ይኾን ተሰዊኡ ዋላስ ኣብ መሬት ትግራይ ወይ ከዓስ ብህይወት ኣሎ እዩ ዝብል ሕቶ እዚ ቤተሰብ ሕቶ ኮይንዎ ኣሎ። ካብ ግዘ ናብ ግዘ ሓጎስ እዚ ስድራ ናብ ሓዘን ተቐየረ። ሓዘኖም በዘየቋረጸን ደሃይ ወዶም ካብ ዝስእኑ ድሕሪ ሓደ ዓመት እተን ብዕድመ ዓባይ ዝነበራ ወላዲት መምህር ኣብ ዓራት ኣብ ዝደቀሳሉ ለይቲ ዓሪፈን ተረኸባ። በዚ ኸኣ ጸገም ናብዚ ገዛ ከም ወሓዚ ማይ ፈሰሰ። ሓደ ሬሳ ካብ ገዛ ወጺኡ መቓብር ወረደ። ግናኸ ተስፋ ብዘይምቑራጽ ሕጉሳት ንምዃን ኩሉ ግዘ ጻዕሮም ኣየቋረጹን ነይሮም። ደሃይ ውላዱ ዘተሓሳሰቦ ዝነበረ መምህር ኣብ ደገ ኣፍ ገዝኡ ኮፍ ብምባል ብሓሳብ ከም ቀደሙ ሰማይ ምምዕዳው ንእኡ ግዘ መሕለፊ ኮኖ። ህፃን ኣቤሜሌክ በቲ ዝመጾም ዘሎ ተደራራቢ ጸገም ለቢሙ ናይ ሕሉፍ ቅብጣኑ ሓዲጉ ፍቓድ ወለዱ ክፍጽም ጀመረ። ኣደ መምህር ኣብ ዝሞታሉ ሰለስተ መዓልቲ ሕልፍ ኢሉ እቲ ንነዊሕ ዓመታት ብሕማም ዝሳቐ ዝነበረ ወላዲኡ ጻውራ ግዲ ስኢኑስ ብሞት ተሳዒሩ። ድርብ ሓዘን ስድራ ኮይኖም። ኣደ ኣቤሜሌክ ንተደራራቢ 3 ዓመት ኣብ ሓያል ሓዘን ጸኒሓ፣ ብበዓል ገዝኣ እውን ዳግም ሓዘን ተወሰኻ። ህፃን ኣቤሜሌክ ብእምብዛ ምብዛሕ ሓዘን ንብዓት ዓብይዎ ንዝተወሰነ ሰዓታት ከየልቀሰ ስቕ ኢሉ ይጸንሕ። ኣብ በይኑ ድማ ንብዓት ኣመና ይስዕሮ። ካብ ገዝኡ ንኻልኣይ ግዘ ሬሳ ኣቦኡ ወፂኡ ናብ መቓብር እንትወርድ፣ ወላዲት ኣዲኡ መዓንጣኣ ኣሲራ ካብ ናብ ስራሕ ናብ ሓዘን ወፈረት። ስድራ ኣቤሜሌክ ካብ ሽዱሽተ እቲ ሓደ ብመገሻ ዓዲ፣ እቶም ኣደን ወድን ናብ ኣምላኾም፣ እቲ ሓደ ሓው ኸኣ ብኣጥፍኦ ደሃይ ተበታቲኖም፣ ንሱን ወላዲቱን ተሪፎም ኣብ ሓዘን ጥሒሎም ኣለዉ። ሞት ዝረኣዮም ንሓዋሩ ኣቤሜሌክ ተቓቢጾሞ ኣለዉ። እንተኾነ ግና ብህይወት ኣሎ ዶ የለን ብዘይፈልጦ ሓው ግና ኣብ ከቢድ ስቓይ ወዲቑ ይርከብ። ደሓይ ሓወይ ኣይበሎ እሞ ሞት እንተ ደኣ ኾይኑስ እታ ሓንቲ ዝተረፈት ኣደይ እንታይ እያ ክትኸውን? ኣነኸ ከመይ እየ ክብል እናበለ ኣብ ከቢድ ወጥሪ ይርከብ። እሞ ፍቱዋት ተኸታተልቲ ናይ ማኪ ሚድያ፣ ፍቱው ህፃን ኣቤሜሌክ ዝገብሮ ጨኒቑኒ ኣብ ሕማቕ ኣለኹ እሞ ዝገብሮ እንተሎ ማዕዳኹም ሃቡኒ ክብል ይምሕፀነና ኣሎ። ዋላ እኳ ንፀገሙ ዝኸውን ፍታሕ እንተዘይሃለወና ኣጆኻ ብምባል ደገፍ ንኹኖ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ፣ ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናይ ንኹላትና። ክሳብ መወዳእታ ምሳና ስለ ዝጸናሕኩም ክብረት ይሃበልና። ቻው።